ተተራኺብኩም ከ ግብ ክተብልዋ ዲኹም ዋላ እንታይ ኣሎ? ናብኡ ከለኻ ተታኺብኩም። ዋ፣ እታ ኣምላኽ ዶ ናብ ዓራት ጉድ ዘየደይበካ እዩ ባዕልኻ ከዲብ እምበር። ኣንታ ኣምላኽ እኮ ዓራት ይስርሓልካ፣ ዓራት እውን ኣይስርሓልካ። ንዚ ዓርከይሲ፣ ንዚ ዓርከይ ናብ ቲክቶክ ዝሓዝክዎስ ሓዋስ ከይተረኽባ ወይ ሓወላ ክነቋርፀካ ኢና ኢልዎም። እዎ፣ ሕራይ። ሕጂ እሱ ከዓኒ ሓወላ ክቋረፀኒ እየ ኣይረኽበክን እየ ኢሉኒ። ኣንቲ ራስና ከይከውን። ዋ፣ ግደፍዮ በላ፣ እታ ናይ ምንታይ ራስና? እኔ እንታይ ሓወላ፣ ሓወላ ክብል መስዋእቲ ዘይከፈል ተኮይኑ ሰሪሕና በሊዕና ዘይብለክ እንታይ ኮይኑ? ምሳኺ ዝኸይድ ሰብ ኣይኮነን ዝገርመክ። ሓቂ ዶ ይሓይሽን? መን? እንታይ እሞ እዛ ሰብ ንዕግብ ኣለና። ዋ። መን ምሳሌ? ኣቋርጥ። እንታይ ካፊል ሓወይ፣ ኣነ ፋኒ ተላሊና ማለት እዩ። ንፋኒ ብኣካል ይኹን ብቴሌፎን ከምዚ ምሽ ማንም ሰብ ዝፈልጦ የለን። ተረዲእካኒ? ኣብዚ ግን ንዓይ ጥራይ ዳውን ትገብሩ ብምልኣትኩም ማለት እዩ። ብምልኣትኩም ኣስተብሂለልኩም ሲ ተቆልዓ ከምዚ ገይራቶ ገለ። እዚኣ ንፋኒ ሰበይቲ እያ፣ ነቲ ሓድሽ መፂእ ዘሎ ማለት ድዩ? ኦ። ተፋቲሖም እዮም ግን፣ ተፋቲሖም። ኣሰይ፣ መን ምስ ተዓረቐ ደኣ ክዕረቑ። ተፋቲሖም ማለት ድዩ? እንቋዕ ሓጎሰኪ ባይዘወ። ያ? እንቋዕ ሓጎሰኪ። ፍናን ከመይ ረኺብክዮ ሉላ ሓፍተይ? ጽቡቅ ኣምላኽ ይመስገን። ተጸላእክየን? ያ። ኣበይ ኢኺ ዘለኺ? ኣዲስ። እና ጅብዕቲ ትቦታ ኢኻ ዘይትፈትዋ እምበር ክትፈትዎ መዓት ኢኺ ዝገርመኩም። እንታይ ይዛረብ ኣለኹ? ክንደይ ገርኪ ኣብ ኣዲስ ሕጂ? ሕጂ ካልኣይ ዓመት እዩ። ብኸምዚ ፍቑራት ገለ ኮንኩም ኣብ መንጎ ኮይና ኣትወኩም እንድዕቢ ገለ። እ? ከምዚ ኣብኡ ከለኺ ከዓ ምላእ ኣቢልክን ድሕሪ ፍቑራት ተሊኹም ከምዚ ፍሬንች ኪስ ዓሚየ ኢኺ፣ ኦኬ? ፍናንሲ ከምዚ ከማይ ፋራ እዩ፣ ተረዲኸኒ? እሺ፣ ሸላ። እንታይ ሸላ? ዴቭ ትበለ። ኣቲ በረ ተበለ። ዋዕ። ሸላ፣ ሸላ ዶ ከምዚ ከማይ ይዛረብ እዩ? ኖ፣ ኖ፣ ከምኡ እዚ ሸላ ዳ ኣብ ዓራት ዘይኩን ዝፈልጦ ዶ ኢሎም ሓተተኪ ነይሩ። ዓንተ በይ፣ ዓንተ በይ፣ ዓንተ በይ፣ ዓንተ በይ ዝገርመኪ። እምበር ኣብኡ ከለኺ እስከ መልስለይ ደሓን ትሓቶ። ኣብኡ ከለኺ እስከ ኖርማል፣ በቃ ደሓን ኖርማል እስከ ትገደሲ። ኣዚ ኖርማል እዩ። ብእውነት ኣብዛ ዓለም እዚኣ ሓንሳብ ኢኻ ትፍጠር። ዋላ ዓንዲ ኣብኡ ከለኺ መሊእኺ ንገርመኪ። ብጻይ። ንዴቭ ንሓዞ የሽክዓና እዩ። ኣስተውዕል። እታ ሕቶ እንታይ እያ ዴቭ? ሸላ እንታይ ኢሉ ሓተተኪ ትፈልጢ ዶ? ዴቭ፣ እታ ሕቶ እንታይ እያ ዝሓተትካኒ? ዋዕ፣ ተወስዑ እየ ድየ ከምዚ ኢልካ ኣትዩ? ኖርማል፣ ከምዚ ናይ ሸላ ሕቶሲ ኣብ ዓራት ዘይፈልጡ ምስፋን እዩ። ኪድ እንድሕሪት። ኣንታ ኣቱም እንደበል፣ ሓሳድ ድኻ ትዕሎ እንደ ስቕ በል። ዋዕ። የዕልሉ፣ ዕልሉ፣ ዕልሉ። ዋዕ፣ ንዕኡ ድያ ሰበይቱ ዋላ ንፋኒ ኢኹም? እንታይ ኢኹም ተራስኑ ኣሎ ማለት እዩ? ብጻይ፣ ከይሰሓሓቡ ግን ደሓር እያ። እታ ነይ፣ ዘይትኣቱ እንታይ ምልከተካ እስኻ? ዋ፣ ከም ፍትሒ ሕጂ ቆልዓ እኮ እያ እዚኣ። ኣንታ ተሰተር በጃኻ። ኣብቲ ሓደ ምሕላፍ ተሪኹና ሳብኻ፣ ንዓባ ግን። ኣነ ሓደ ግዜ ዝዝክር ነድዮ፣ ኣብቲ ሓደ ምሕላፍ ክኸልኣካ። ዋ፣ ጠቕላሉ። እሞ ኣና ከምዚ እሞ ኻ ዴፍ ዓርከይ፣ ዴፍ ዓርከይ፣ እንታይ ድዩ? ነታ ጓልካ ንዝገድፋ እኮ እዩ፣ ንዝገድፋ። ዋ፣ ተመርዒኻ ሓዳራ ትገብር ኣላ። ብዛዕባ ፍናን፣ ብዛዕባ ፍናን እዩ። ያ። ተዛረብ፣ ተዛረብ፣ ተዛረብ። ግን ኣነ ክሕሉ እየ፣ ኣስተውዕል፣ ኣነ ክስተውዕል። ተዛረቡ። ተዛረቡ። ክዳን ሓበሻ ከማን ከቢድ እንዳ ሓጅስ። ናይ ጓለይ ንገርኒ። ከምዚ ሕጂ ሲ ሸላ ኢልክኒ እሞ ተረዲእክኒ። ሕጂ ሸላ ሲ ኣብ ዓራትስ ዘይኩን ፈልጡ ዶ ምስ ፋኒ ኢሉ ሓተተኪ ኢለኪ ነይረ። ሕጂ ብኡ ከለኺ ተመለስክያስ እንታይ መስለኪ እያ? እንታይ እሞ ኖርማል እዩ ዝዳኒ? እንታይ እሞ ደይብና ኢለኒ። ኖርማል ሓፂር እዩ። ዴቭ ሓወይ ፈለው ኢለካ ኣለኹ። ኦኬ፣ thank you so much። እታ ሕቶ ግን ኣኹና። ኦ፣ እታ ሕቶ ሰሚዕኻያ ዶ ክልሊ? ለክ ኣለኹ ዋላ ኣነ። ሰይቲ ፍናን ሓውና ደኣ እሞ ፈለው ለክ እንታይ? እ? ነገር ክምልሰልካ እባ ሰምዐ ኣለኻ ምሽ? ኦ፣ ያ፣ ያ፣ ኖርማል። መልስ፣ ማሽ። ኣይተራኸብናን ዘለና ክሳብ ሕጂ ብኣካል። እንታይ ኢኺ ትዛረቢ ዘለኺ? እሞ እዚ ደኣ ኣብ ሰማይ ዘሎ ደበና እንዲ። እንታይ ተራኸብና ኢልካ ዘረባ? ኣበይ ኮንኩም ደኣ ፍቑራት? ኣብዚኣ ዓርኩም ትኣቱ። ጌጋ ክላሊ። እምበር ከም ዝተራኸብኩም ኣብ ዓራት ክትድይቡ ዲኹም? ናብኡ ንክንበጽሕን ዘይክንበጽሕን ተራኸብናን ዘለና ብኣካል እምበር። ተተራኺብኩም ከ ግብ ክተብልዋ ዲኹም ዋላ እንታይ ኣሎ? ናብኡ ከለኺ ተተራኺብኩም። እቲ ኣምላኽ ዶ ናብ ዓራት ጉድ ዘየደይበካ እዩ፣ ባዕልኻ ከድይብ እምበር። ኣንታ ኣምላኽ እኮ ዓራት ይስራሕ ኣልካ፣ ዓራት ይስራሕ ኣልካ፣ ተጊቶ። እዚ ኣምላኽ እዚ ናብ ተጉሞ ድዩ ጠፊእኩም? ኣምላኽ እኮ፣ ኣምላኽ እኮ። ኣታ ዴቭ ዓርከይ፣ እዚ ኣምላኽ ጉድ ረኺቡ ኣብ ዝኾነ ይኣቱ። ሓፍ ኣቢሉ ግዲ እዩ ከስቅሎም ናብ ዓራት። ናይ ናብ ዓራት እኮ ባዕልኻ ኢኻ ትድይብ። ሓንሳ። ኣይንድይብን ኢና ዴቭ። እሞ እታ ኣነ ኣብ ሳሎን በፂሐ ዝተመለስኩዎስ ኣምላኽ ይፈቒድዎ ማለት ድዩ? ስምዓኒ ዴቭ፣ ንሳ እኮ ሳክን ንዘረባ ክትብል እምበር፣ ንሕና ካባኻ ደቂ ሹቕ ኣብ ሳሎን በፂሓ ከም ዘይትምለስ ንፈልጥ እንዲና። ግን ንሱ ምሸለካ ደሓን ብምንታይ ምስ ሳክን ስቕ በል፣ እንኳዕ እኮ ንፈልጠካ ኮና። ኣንተ ምን ደበል? እስኻ ፊት ንባዕልኻ ሱቕ በል፣ ጠበቕ ንባዕልኻ እስኻ ሳሎን ኣይትሓድርን። ኩባር እዚ ኣብ ቅድሚ ኣምላኽ ብዓርከይ ናይዚ ዘይሰምዖ ናይዚ ዘይተላሓሰ ጻዕዳ ኣድጊ ጓል ቆጺራቶሲ ተረዲእካ? ብጻይ፣ ኣታ ሱቕ በል ንሱ ክነግረካ እየ። ቀጽል ደሓን ንገሮ። ግን ደሪዕካ ወላ እቲ ክስንብድኻ ብጻይ። እንታይ እስከ? ደሓን። ናይ ወደይ ዴቭ እንታይ ከመይ መሲልካ? ንገሮ፣ ጓል ቆጺራትና፣ ቆጺራትኒ ምሾ፣ እታ ጓል ከዓ ሽዑ ምስ ቆጸረትኒ ኣይመጻኹን ኢላትኒ። ዛሴት፣ ኣነ ከዓ ተመሊሰ ሽዑ እንታይ ክገብር ነይረ? እታ ጉዳይ ክነግረካ ዴቭ ዓርከይ። ንኣብነት፣ ንሓንቲ ጓል ትቆጽራ። እዎ። ሕጂ እታ ጓል ከዓ ኦልሬዲ ተሓቢኣ ትርእየካ ኣላ ክንዲ መጻኻ። ተራስነካ ኢላሲ፣ ኣበይ ደኣ ኣለኺ ደንጒኽኒ ገለ ትብላ ከዓ። ዘይመጻኹ ደኣ ገለ ገለ ትብለካ። እዎ። ሕጂ ኣቲ ናይ በዓል ቀዲሩ እዩ። ኣቲ እንታይ ደኣ ምኹን ጌትና ገለ ገለ ትብላሲ፣ ባዕ! ኣይመጻኹን ዝብል ዕጽው ኣቢሉሲ፣ ባቡር ትመጽእ ነይራ ባዕ፣ ምሳ ትቐይር ጎል ዝዕር። ጓል ደሓር እንታይ ገይራ? ኡይ፣ ኡይ፣ ኣታ ሓንሳ፣ ደውለሉ፣ ደውለሉ። ኣታ ደውለሉ፣ ኣብኡ ትኸይድ ኣለኹ ትብለኒ። ድውል የብለሉ ኣለኹ፣ ገዛ። ምሳይ ፕራንክ ይከውን። ኢላ ትኸውን ሰላ። ዴቭ፣ ምሳይ ፕራንክ ይከውን። ትሪኦ እኮ፣ ትሪኦ፣ ኦ፣ ትሪኦ። ፕራንክ ምሳኻ ኣይከውን። ትኽክል ብታ ዓርከይ። ንስኻ ብንጽህና ኢኻ ተዛሪብና። ያ፣ ኣይመጻኹን ኢላትኒ፣ ኣነ ኸዓ ሽዑ እታ ባቡር መጺኣ ምሳኣ ተሰቒለ ባው ኢላ ከይደ። ነሲምካ ገዲፍካዮ። እንታይ ድዩ? ካብ ባቡር ነሲምካ ገዲፍካዮ ብድሕሪኡ። እሞ ከመይ ደኣ ክኸውን እሞ ንዐን ዘይትራኸቡ ኮንኩም ደኣ? በቃ፣ ኣብዚ ዝረኽበኒ ክደሊ። እዋ፣ ብጥሪኣ? ከምኡ ሓስብ ኣለኹ እሞ እንታይ ተማኽረኒ? ኣነ ዘማኽረኪ ኣይትቐልጥፊ። ዝግ ኢልክስ ሕሰብሉ፣ ቀስ ኢልኩም ተረዳድኡ። እዚ እንደ ሰሚዕካኒ ዶ? ፍትሒ። እ? ሰሚዕካኒ ዶ እባ? እንታይ ትሰምዕ? ንዓኻ። ክገድፎሲ እንታይ ተማኽረኒ ትብለካ ኣላ? እ? ተማኽረኒ ኢለዮ ንፊ። እንታይ ተማኽረኒ? ሰብ ከማኽረኪ ይጸበይ። ክልቲኦም እኮ ትፈትሖ እቲ ጉዳይ፣ ናይ ክልቲኦም እኮ። እሞ ኣነ ደኣ በቃ ኣነ ሕጂ ንዓይ መኸረ እንተልክኒ፣ ተፈላለየ ክብለኪ ክእል እየ፣ ግን ናትኪ ጉዳይ ንስኺ ምስ ክትገብሪ። ዓሻ ትኾንካ ከምኡ ትኽእል። ኣነ እንታይ ክብለኪ ክእል? ሕሰብሉ፣ ዝግ ኢልኪ፣ እግርኺ ተሓጺብኪ፣ ኣስተንፊስኪ፣ ኢድካ ኣብ ኣፍ ልባ ጌርኪ ኩሉ ትረድእ ከለኻ። ደሓን ሓፍተይ ክሳይ እንዶ ግበሪ፣ ብውሽጢ እንዶ ፍትሕዮ ደሓን። ምንጠራ እንዶ። ጽናሕ፣ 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 መጽየ ኣለኹ፣ ኣብ ሽግር መጽየ መስለኒ። እንታይ ኣጋጢምዋ? ንዚ ዓርከይሲ፣ ንዚ ዓርከይ ኢለ ኣብ ቲክቶክ ዝሓዝክዎስ ሓዋስ ከይተረኽባ ወይ ሓወላ ክነቋርጸካ ኢና ኢልዎም። እዎ፣ ሕራይ። ሕጂ እሱ ከዓኒ ሓወላ ክቋረጸኒ እየ፣ ኣይረኽበክን እየ ኢሉኒ። ኣንቲ ራስና ከይከውን። ዋ፣ ግደፍዮ በላ፣ እታ ናይ ምንታይ ራስና? ነይ፣ እንታይ ሓወላ? ሓወላ ክብል መስዋእቲ ዘይከፈል ተኾይኑ፣ ሰሪሕና በሊዕና ዘይብለክ እንታይ ኮይኑ? ምሳኺ ዝኸይድ ሰብ ኣይኮነን ዝገርመክ። ሓቂ ዶ ኣይሓይሽን? መን? እንታይ እሞ፣ እዛ ሰብ ንዕግብ ኣለና። ዋ። መን ምሳሌ? ኣቋርጽዮ፣ ኣቋርጽዮ፣ ሃና እንዲኺ ስኸኸ። ምስ ሓወላ ከወዳድረኪ ንዓኺ፣ ሰብ እኮ ኢኺ ስኺ። ገንዘብን ሰብን ከመይ ገይሩ ይወዳደር? ባዕላ ዓንዲ ወዲ ሃይለ ግደፈና። እስኻ ንባዕልኻ ሕጂ ሊብያ ወይ ድማ ገለ ከተኾንካ ሳይ ምትመሳሰልካን ሎቕማጽ። ዋ። ንዓባ። ክንራኸብ ኣይንደልን ሓወላ ወይ ከዓ ክተርፈኒ። እንታይ? ሰሪሕና ክንበልዕና ዘይብል። ክስታይ እምበር ትገብር ወዲ ሃይለ ዓርከይ። ንኣብነት ሲ ካብ ምንታይ ተበጊሱ ክኸውን ይብል ኣሎ? ስለምንታይ እዩ? ሓልዮ ካብ ነብሰ ፍትወት እዩ እታ። ካብ ነብሰ፣ ዋላ ሓንቲ ምኽንያት እዩ። ኣነ ከም ተረድኣኒ ብኢኮኖሚ ሓሲብዎ ኣሎ። ምኽንያቱ ጽባሕ ንግሆ ፍናን ጠቀምቀም ክብል ከጥንሳ ክእል፣ ክሓርስ ትኽእል። ተረዲእካ? ዳሕራይ ክንደይ ክኾንዎ? ፍናን፣ እቲ ቆልዓ፣ ንሳ፣ ሰለስተ ክኾንዎ። ብዕላማ ክኾኑ ሓዋ ይኽእሉ። ከይተፍቅሮ እኳ ኢልዎ። ከይተፍቅራሲ ኣይትረኽባን ኢኻ። ይፈትዋ እየ ኢልዎ። ከይተፍቅራሲ ኣይትረኽባን ኢኻ። ከይትፋቀሩ ድዩ ኢልኩም? እወ፣ ከይተፍቅራስ ኣይትረኽባን ኢኻ ብኣካል ኢልዎ። በቃ፣ ኣይትርከብ እዮ፣ በጃ ኢልና ከስኹን ኣይትፍኮሲ። ክንዲት ኣይትኾን። በጃ ኢልና ክብሉ ኢሉ ስነ ስርዓት እሞ ግበር። ሓዋ እኮ ከምኡ ኢሉ፣ ዴቭ ኣይኮ፣ ዴቭ ስማዕ ኣባ ሓዋ እኮ ኢሉ፣ ፍናን ኣይኮነን ከምኡ ኢሉ። ጽባሕ ከዓ ከምኡ ይብል ፍናን። እንታይ ምዝ ርዱእ እንዲ። ምስ በለ መርኩ ሓዉ ዋ። ሓዉ ሎም ኢሉ ኣሎ። ጽባሕ ፍናን ከምኡ ይብል። ድሕሪ ጽባሕ ከዓ ሓፍቱ ትብል። ባ ክነግረኩም፣ ሕጂ ንኣብነት ወለዲ ስድራ ምልእቲ ክዛረብ ክትጽበይ ኣለኻ እስኺ። ኣነ ጎንኺ እየ ዘለኹ፣ እመንኒ። ኣታ ስማዕ እሞ ኣይኮነን ስቕ ክነግረኪ ስምዑ ሓንሳ ሕጂ ከምዚ ወለድኺ ንዓኺ ሰብኣዊ ክኽእሉ ዶ ወለድኺ ሕጂ ከይተፍቅሪ ብሎ ክኽእሉ ተረዲእኪ? ሶ ጠንቂ ወለድኺ ዳ እምበር ንስኺ ኣይኮንኩን። ሕጂ ንፍላን ከምኡ እዩ እዚ ከማን ገርሁ ኮይኑ ከም ሰቦት መጠን የማኽረኩም እንኳዕ ኣብ ልቡ ገይርዎ ይከደ ገሊኦም ኮ ትም ምምኻር እኮ ምስተፈራረና እኮ ኣይመፅእ እዚ ምምኻርሲ ከምዚ ስለ ዝኾንኪ ኣነ ዘይረኽበኪ ዘለኹ ኢልኒ። ኣዚ ትደውልና እንታይ መስኸ ከ እንታይ ትሓስቢ? ድሓን ኣብ ኣነ ንግደፎ። ኖ ሕጂ እንታይ ትሓስቢ መሲልክ ስኻ ሕጂ ዝግ ኢልኩም ክልቴኹም ከምፁ እየ ድሓን ክነምፁ ኢና ካባለ ወላ ቦሽ ደውለይ ክረዳዳኩም ኾነ ቀስ ኢልኩም ፍላን ስኻ ከም ሰብ ዝኣኸልካ ሰብ ኢኻ። ኖ ኖ ኖ ኖ ኖ ኣነ ሉሉ ይብለኪ ኣለኹ በዓል ፊልም ተኣትየማ ጉዳይ ገምጋም ክትከውን እያ። እንታይ ከረዳድአኩም ባዕልኩም ቀደም ተረዳዳእኹም። ኣነ እኮ ኢለ ብቀዳማይ ዝተቆራሪና ከማነ ወላ ሪከርድ ኣሎ ዝተቆራረፀስ በቃ ንስኻ ንሕዋት ኢና ካብ ብሕጂ ኣይትደውለለይ ኣይትብለለይ ገለ ከም ኣሕዋት። ኩሉ ከይበልኪ ስደት ክንደይ መዓልቲ ተኮራርየን ኣነ ክንደይ መዓልቲ ተኮራረኹም ትኮራረይ ካብ ምኩራይ ፍቅሪ እንታይ ማለት ትርጉም? ኣይኮራረ እንዲና ኣነ ንሱንስ እዚ እኮ ድስ ኣይረኽበክን እየ ድሕር ዳ ኮይኑስ ፊልዋ ኢኻ ንዓይ ዘይትረኽበኒ ድሕር ዳ ኣፍቃሪ እየ ተባሃል ኮንካ ንስኻ። ከምኡ ኢልኒ ሉሊ ከምኡ ኢልኒ ዳ ኢልክ እምበር ከምኡ ኢለ ኢልክ ባዕሉ። ባዕሉ ኢልኒ ይረኽበክን እየ እኮ ኢልኒ ግህድ ኣቢሉ። ኣታ ትድውለና ኣታ እንታይ ድያ ፀገም ትገብር? ኣታ ምን ደበ ትድውለና ኣላ ሲካ ብረባ ኣይትበል። በስመ ኣብ በል መንፈስ ቅዱስ መን ደዊላ ኣልካ? ኣታ ሓንቲ ደና ኣላ ሲካ ጭንቀት ገይራ ትድወል ኣይትሓንጉል። ዶና ዲኻ ናይ ብሓቂ? ሲካ ዝኾነ መሓል መሓል ኣይትበል ባዕኒ ይብለ ያ የሕልፈና በሎ። ነይ ነይ ስምዕኒ መሉሊ እኮ ናይ ናፃ ኣይኮንክን ምስ ሓውላ ትወዳደሪ። ዋ ንዕባ ዓሻ ኣይትኹኒ። ሎማ ሓዊ ሓዊ ኢልክ ኣሎ። ኣነ ንፍናን ሓሲደ ኣይኮንኩን። ፍናን ክመስል ኣነ ሃረርታ ኣለኒ ልዕሊ ስድርኡ። እንታይ ዘረባ ኣላታ እዚኣ? ስለዚ ቅልዱ ዋላ ዛይ ሉላ ሓፍተይ ኣነ ሃረርታ ኣለኒ ፍናን ክመስል እቲ ዕሰል ዕሰል እንዳበለ ጓይላ ዝደርፎ ኣብ ገዝኡ ክዕለል ኣብ ገዝኡ ክድረፍ ኣነ ደስ ይብለኒ ከም ሰብ። ዳዊት መቐስ ፍቕሪ ንዓይ ከ ደኣ መን እዩ መቐስ ኮይንኒ? ኣነ መቐስ ፍቕሪ እንተኮይነ ኣነ መቐስ ፍቕሪ ኮንኩ። ኣሕዋት ኣለና ክጎንኺ ዋላ ሓንቲ ዝግበር ነገር የለን። ምስ ሓውላ ዘወዳደረክ እንተልዩ ሓዊ እዩ ትብል ኣለኺ። ሓዉ ፅባሕ ከኣ እሱ ብለኪ። እዎ ፍናን ገርሂ ብርግፅ ብጣዕሚ እዩ ገርሂ። ገርሂ ንመን ጠቒሙ? ንግዜ ገርሂ ዘይኮንና ተቲና እናተንዲና ተቐይርና ዘለና። ሕጂ ስቕ ኢልኪ ነገር ኣኪልኪ ስቕ በሊ። ክሳብ ንሓወላ ንዓኺ ንመን ይመርፅ ንሕና ንዕኡ ንርኣዮ እስኪ። እዚኣ እያ ናተይ ሓሳብ። ንርኣዮ ንፍናን እንታይ እዩ ክውስን ፍናን? ፍናን እኳ ዝውስን ኣይኮነን ግን ደሓን እንታይ እዩ ክውስን? ፍናን ሕጂ ይመፅእ ኣብ ኣዲስ ኣበባ ክልተ ወርሒ ገይሩ ምስ ሓዉ ይባተኽ ብለ ይበኣስ ምስ ሓዉስ ይበኣስ ናይ ገዛ ክራይ ትኸፍልሉ ኣሎ ባዕልኺ ትሽፍንሉ ማለት ሲ ስራሕ ነይርዎ ተትነብር ኣማራፂ ነይርዎ ተትነብር ኣነ ነብሰይ ዝኽእል ባዕለይ እየ ነብሰይ ባዕለይ ናይ ገዛ ክራይ ባዕለይ ይኸፍል ባዕለይ ኣለኹ ኢሉ ክኸብረኪ ይኽእል ማለት እዩ። እንተ ደኣ እስኺ ሓላፍነት ወሲድኪ ኣነ ባዕለይ ኣለኹልካ ናይ ገዛ ክራይካ ናይ ሓወላኻ ናይ መግብኻ ናይ ክዳውንትኻ ናይ ኩልኻ ባዕለይ ክሽፍነልካ እየ ኢልኪ ሓላፍነት ወሲድኪ እንተ ደኣ ዋጋ ትኸፍል ተኾንኪ ሃየ ንዓኺ ክመርፅ ማለት እዩ። ተረዲእክኒ? በዚ ንሓዉ ከሲሩ ኣነ እርግጠና ኩነ ክነግረኪ ፍናን ምሳኺ ይነብር እንዳሓረ ምሻ ኣለኪ ክልቲኦም በበይንኹም እዮም ክትነብሩ ክሳብቲ ኣብቲ ዝለዓለ ደረጃ ትበፅሑ በበይንኹም እዮም ክትነብሩ ማለት እዩ። ተረዲእኪ? ሕጂ ይትወካኝ ወላ ውፃእ። ስለዚ ነቲ ኣጋጢምዎ ዘሎ ፀገም ንፍናን ቀስ ኢልካ ከተረድእዮ ኣለኪ። ካልእ ትረፍ እንተ ደኣ ፍቕሪ ኣብ ልቡ ኣለዎ ኮይኑ እንተ ደኣ ትፋቐሩ ኮንኩም ወላ ንሓዉ ኦኬ እናበለ ፅባሕ ንግሆ ናባኺ ዘይመፀሉ መገዲ የለን ማለት እዩ። ተረዲእክኒ? ሕጂ ሲ እቲ ንዑ ኣጋጢምዎ ዘሎ ፀገም ቀስ ኢልካ ከተረድእዮ ኣለኪ። ከምዚ ንምንታይ ከምኡ ይብል ኣሎ ንምንታይ ዕላማ ኢልካ ከዓ ተስፍሕ ኣለኪ ክብለኪ ኣነ ማለት እዚኣ ናተይ ምኽሪ። ተቐዳዲምክስ ውሳነስ ኣይትሃቢ። ኣይረኽበንን እዩ ስለ ዝበለ ጥራይ ኣየፍቅረክን ማለት ኣይኮነን። ወዲእካ ዶ ኣብዚኣ ንእሽተይ ክውስኸላ? ወስኸላ። ኦኬ ሕጂ ናትኪ ውሳነ እንታይ እሞ ነይሩ? ኣነ ዳ በቃ ኣይንራኸብን ካብ ሕጅስ በቃ ኣሕዋት ንኹን ኢለዮ። ኣንበሳ ፅቡቕ ነይ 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 ፅቡቕ ሓንቲ ሓሳብ ናውህበና ጃህልና ካብ ዝተኻእለ መጠን ሰብ በብዝርድኦ ኩላትና ሓደ ኣይኮነን ዓቕምና። ሓንቲ ሰብ ጃህልና ካብ ንስኺ ሕጂ ፅቡቕ ውሳነ ወሲንኪ ንዓኺ ዘዋፀኪ ዶ ትገብሪ? ያ ሕጂ ኣነ ተጋግየ ዋላ ፊሊ ዴቭ ዴቭ ክሓተካ ዶ ዴቭ ንኣብነት ኦኬ ደሓን እዚኣ እዚኣ እንዳነስኻ ንካታዕ ንኣብነት ሲ ኦኬ ንሓዉ ሲ ይግደፎ በሎ ኣይትስደደለይ በሎ ፅባሕ ንግሆ መን ሓላፍነት ወስደሉ ይብለካ ኣሎ። ፊሊ ንዓይ መን ሓላፍነት ክወስደለይ ድየ መስዋእቲ ዝኸፍል ዘለኹ? ኣበይ ዘለኩም መስዋእቲ? ኣነ እውን እየ ዘለኹ ኣዋሊት እኮ እየ ኣነ እውን። ክነግረኩም ሉላ ሉላ ሓፍቲ ኣብ ኣዲስ ኣበባ ክንደይ ጌርኪ ሰብ? 2 ዓመት ጌርኪ? ያ ናብ 2 ዓመት። ፍትሕዎ ፍትሕዎ ሽግር ከቢድ እዩ። ድያ ንዓኻስ ከምኣ ተተጋጥመኪ እንታይ ምገበርኪ? እዚ እቲ ሓቂ ንዛረቡ ሕጂ። እቲ ሓቂስ ሓቂ መራር እያ። ክነግረካ ኣነ ብፅፍረይ ደናብረካ ዓቕሚ ተለኒ ዝኾነ ነገር ተለኒ ዝገብሮ ነገራት ኩሉ ዋጋ ምኸፈልኩ። ኣነ ግን ክሳብ እግረይ ዝደሉ ክሳብ ጠውጠው ዝብል ግን ግድን እዮም ሰብ ክመሳሰል። ኣብ ንሕና ምፅዓብ ዝመሳሰል ዘለና ፈቲና ዲና? እናተፀፋዕካ እኮ እያ። ዘለኹ ፈትየ ድየ? ፊሊ ሽሕ ግዜ ዓዲ ይሃልዎ ይፍለጦ፣ ከም ድሌተይ ኣትየ ክወፅእ ይኽኣል ደኣ እምበረይ፣ ኣነ እውን ተፀባይት ከም ፋኒ ድፈልጦ ስራሕ የብለይ ወላ ገለ። ተረዲእካኒ? ግድን ሓወላ መጻኪ ዶ? ሓወላ መጻኪ ዶ? ሓወላ መጻኪ ዶ? እዋ፣ እዋ። ንዓኻ ሓወላ መጻኪ። እታ ሓወላ ናትኪ ተቋሪጠ ብምንታይ ትናበሪ? ንዓይስ ከምኡ ይበሉኒ። ግድን ደይ ክትዛረብ። ተትብሉ ሓንሳእ ሓንሳእ ተትብሉ ክዳሓ ተትብሉ ብምንታይ ትናበሪ? እዛ መልሲ ድያ ሓጻር? ብምንታይ ትናበር? ክሰርሕ እምበር እንታይ ደኣ ክትገብር? እሞ ስራሕ የብሉ ይኳ ትብሎ። ሞያ ግን ኣለኒ። ያ ስራሕ የብለይን ግን ሞያ ኣለኒ። ክሰርሕ እኽእል። ናይ ሞያ ተዘይነበረክ ንኣብነት ክሰርሕ ተዘይትኽእል ማለት ኣብ ኣዲስ ኣበባ ሕጂ ሲ ነግረኪ ሞያ ክለኪ ንምንታይ ሕጂ ሓውላ ትፅበየለ ማለት ሲ ክሰርሕ ነይሩ ክሰርሕ ትኽእል ኢኻ። ሕጂ በቲ ሓቂ ትዛረብ ኮይና ግን ኦኬ ወላ ሞያ ኣነ ሕጂ ኣነ እንታይ ክገብር ኣለኒ? እዚ ሰብ እዚ ወይ ኖ ኖ ሶሪ ወይ ስሩሕ ክገብር ኣለዎ። ስሩሕ እንዳገበረ ምሳይ ክነብር ክመርፅ ኣለዎ። ተረዲእካኒ? ፍቕሩ ክስዕር ኣለዎ። ወይ ከዓኒ ንሕዋቱ ንስድርኡ ማለት ንሓዉ መሪፁ ሓወላ ተሓዊለ ኮፍ ኢለ ክበልዕ ኢሉ ከዓኒ ምስ ሓዉ ተረዳዲኡ ይኺድ። ንምንታይ እሞ ንዓይ ክዓፅወኒ? ብኦንላይን ከምዚ ናይ ዝተራኸብና ሲ እንታይ ውሕስነት እዩ ዘለና? ኣነ ንመፃኢ ምስኡ እየ ንዕኡ እየ ኢለ ክምሕለሉ። እዛ ዘረባ እውን እኮ ኣይምተለዓለትን። ብቐዳማይ ጎጆ መሓሉሉ ስለ ዝበለኒ እንታይ ተኣማሚነ ክምሕል ኢለዮ። ኣይምሕልን ኣነ። እንታይ ዝኣምኖ ስለ ዘለኒ እየ ክምሕል? ፋንሲ ብኣካል ክረኽበኪ ይክእል እየ ዝብለኒ ወድስ እንታይ ኮይነ ኢለ እየ ክምሕለሉ? ኖ ብኣካል ክረኽበኪ ኢለ ኣይኮንኩን። ብኣካል ዳ ቅድሚ ሰብ ደይኮና ተባሂልና ኩላትና ኣብታ ንፅቢሕቲ ድሕሪ ክልተ ሰሙን ክራኸብ ድግሙ ተባሂልና። መን ኢኻ ፊሊ? ኣይረኽበክን እየ እኮ ኢልኒ። ተወዲኣ ኣይረኽበክን እየ ኢልኒ። ብኣካል ሲ ክረኽበኪ ይክእል እየ ኣነ። ክነግረካ ሕጂ ሓፃር ክነግረኪ ሕጂ ሊዱ ሉል ዓይኒ እምበር ንኣብነት ንፍናን ናይ ገዛ ክራዩ እቲ ነገር ክሳብ ድድልድል ማለት ሲ ንሰብኣይ ሲ ሰበይታ ሰብኣይ ትገብሮ ዝበሃል ዘረባ ኣሎ ሓቀይ ዶ? ሕጂ ንስኺ ኸ ፍናን ሲ ኦኬ ምስ ሓዉ ተባቲኹ ንበሎ እቲ ናይ ሓወላ ገለ ንዑ ኸ ክሳብ እግሩ ዝድልድል ክሳብ ገዛ ክራይ ናቱ ዝሕዝ ወይ ድማ ክሳብ እሱ ናቱ ስራሕ ድሕዝ ከ ኣበይ ክነብር? እዚ ኸ ሓላፍነት ወሲድኪ ሲ ምሳኸ ተቐምጥዮ? ንመን ንዑ ዶ? እወ። ፍቕሪ እንድሕር ደኣ ሃሊና ዳ ግድን ንሕና ፍቑራት ኢልና እንድሕር ደኣ ተራኺብና ካልእ ህይወት ክንጅምር ንሓስብ ተሃሊና ሲ ምሳኻ ክቕመጥ ኣይኮነን ካልእ መስዋእቲ ወረ ትኸፍለሉ። በቃ ጽቡቕ። ኣነ ከምኡ እየ ደኣ። ደሓን ብውሽጢ እሞ እንዳወል ብውሽጢ እንዳወል ሕጂ ክነግረካ ኣነ ሓፀረ ክርዳእኪ ተለዋ ንዓኺ ተረዲእኪ። ፍናን ክልተ ወርሒ ገይሩ ኣብ ኣዲስ ኣበባ ማለት ኣብ ነብስና ጌርና ንስወ ጋይስ ኣይንሓሱ ካብ ሓቂ ኣይንውፃእ። ኣረ እሞ ኣብ ክልተ ወርሒ ሙሉእ ሲ ሓደ ሰብ እንተ ሓጋዚ ተዘይብልካ እንታይ ትኸውን? ብፍላይ ከምዚ መተዓብያ ተዘይብልካ ማለት ከምዚ ኣብ ተረዲእካኒ? በይንና ማለት እዩ ብውሽጢ ክንዕልል ኢና። ኦኬ። ዝኾነ ጉዳይ ይዛረበካ ኣሎ። እሺ ሕጂ ካልእ ጉዳይና ንዕልል። መን ዛረበኒ ኣሎ? መን እዩ? ኣሃ ነኒ ነኒ ኦኬ ንሓዳ ወይ ስራሕ ስራሕ ንግደፎ እሱ ንግደፎ እዚ ናይ ፍራሕ ዳሕ ንግደፎ ግን ኣብዚ ኣብ ታሕቲ ዘለኹም ኦልሬዲ ክሳብ ኩሉ ዝሰምዕ ለለ ገለ ማለት እዩ። ግን ሉላ ዓይነይ ኣነ ብሓቂ ኢለ ነበር ኣነ ከመይ ገይረ ንህይወት ክሰግራ የደ ንኣብነት ሕጂ ነቲ ዝለዓለ ደረጃ ክትበፅሖ ተኾንካ ነቲ ዝተሓተ ቅድም ክተስተማቕሮ ኣለካ። ተረዲክ? ነቲ ላዕሊ ክትጥምቶ የብልካ። ምክንያቱ ነቲ ላዕሊ ክትጥምት ክትብል ነቲ ታሕቲ ክትስእኖ ኢኻ። ተረዲኽኒ? ሕጂ ኩሉ ግዜ ኣይኮነ ዶ ክልተ ወርሒ ገይሩስ ወላ ዓመት ገይሩ ተትነብር ብዙሕ ፀገማታት ክህሉ ይኽእሉ። ማለት ሕሰቦ ናይ ገዛ ክራይ ኣለካ፣ ንመግብኻ ኣሎ፣ ክትምሳሕ ክትድረር ክትቆርስ ኩሉ። ጓል ምዃን እዮም ዘሎ። ኣልክኒ? መን እንታይ ትብል ዘለኻ ሓሳብ? ምሳይ ድያ? ግድን ንርኢ ወላ ሓንቲ ምሳይ ኣይኮነት ምሳይ። ግን ሉሉ ዓይነት ስለ ኣይምትርዳእ እስኺ ኣብ ካልእ ሰብ ከማን ተትጋጥም ኣይምትርዳእ ከያም ነብስኺ። ጓል ሓላፍነት ትወስድ በዓል ፊልም። ክላ ኣንተ ሓላፍነት ዳ ወዲ ድወስድ እንታይ ብሓላፍነት ትወስድ? መዓዝ ዘይገብር ኣብዚ ዓዲ ፊሊ ዋ። ስምዑ እንዳ ክሓተኪ ከመይ ክረኽበኪ እሞ ደሞ ወረኽሞ ምክንያት ተረዲእኩ ኣሎ ድዩ? ካ ፊሊ ሓወይ ኣነን ፋንን ተላሊና ማለት እዩ። ንፋኒ ብኣካል ይኹን ብቴሌፎን ከምዚ ምሽ ማንም ሰብ ዝፈልጦ የለን። ተረዲእካኒ? ኣብዚ ግን ንዓይ ጥራይ ዳውን ትገብሩ ብምልኣትኩም ማለት እዩ። ብምልኣትኩም ኣስተብሂለልኩም ሲ እታ ቆልዓ ከምዚ ገይራቶ ገለ መን እዩ እንታ ጓል ክሓልየላ? ኣነ ደሓነይ ኣነ ኣይግደሰንን። እዚ ቲክቶክ እንድሕር ደኣ ደልየ ሕጂ ደሊት ገይረ ክወፅእ ዝኽእል ሰብ እየ። ተረዲእካኒ? ብዙሕ ኣብ ካልእ ደረጃ ዝበፃሕኩሉ ነገር ሲ የብለይን። ግንስ መን ኢሉ እታ ጓልሲ መን ይሓሊ ክዛረበላ? እዋ እሳ እውን እኮ ከምዚ ኩላ ንዓኣስ ከምዚ ዝገብርዋ ዘለዉ ዋይ ከምኡ ዘይትብሉ ብጣዕሚ ኢኹም ትገርሙኒ። ኣነ ወላ ኣብ ኮመንት ናትክ እኮ ፀገም ኣይኮኑን ከይበልናሽ። ዘላ ክነግረካ ፊላ ሓወይ፣ ኣብዛ ኮመንት ማለት እዩ 90% ፅሓፍ ዘላ ያ ስኺ ከምዚ ጌርክልና ሓውና ስኺ ከምዚ ጌርክዮ። ኣይፈለጡን ፋኒ እንታይ ኮይኑ ኣሎ፣ ኣበይ ኣሎ፣ እንታይ ይገብር ኣሎ፣ ማንም ሰብ ዝፈልጥ የለን። እንታይ እስኪ ክርዳእኪ ሉላ ዓይነይ፣ ከምዚ እንተ ደኣ ካብ ልቢ ክሰምዕ ኣሎ ኮንኪ፣ ካብ ልቢ ክትሰሚዕክን እዚኣ ክትዕወትላ ኢኺ ቅድሚ ኣምላኽ ክነግረኪ። ኣነ ብውሑድ ኣብ ቲክቶክ 5 ዓመት ተጠቂመ ኣለኹ። ወላዲት ኣብ ቲክቶክ ናይ መወዳእታን ክነግረካ፣ ትቕበለኒ ከም ሓፍትኻ? ከም ሓፍትኻ ትቕበለኒ ዶ? በለክዎ። ተወዲኣ ምስ ፋኒ ወላ ሓንቲ የብለይን። ወዲኣ ኣብዚ ወላ ሓንቲ የብለይን ምስ ፋኒ፣ ክህልወኒ እውን ኣይደልን እየ። ተወዲኣ በቃ። ዝቕበሎ ይቀበሎ፣ ዘይቅበሎ ከዓ ይግደፎ። ዋ ከመይ ገይረ ስቅ ክብል ኣብ ቅድሚ ኣምላኽ? በቃ ከምኡ እንዲ ደልዩ ዘሎ እዚ ኩሉ ሰብ ኣብዚ ከምኡ ሕማቕ ነገር ዝፅሕፍ። ምሽ ሬ ክለት ፀኒሓ ምሽ እሞ ሓንሳብ ስምዕኒ ክነግረካ፣ ሓንሳብ ቅድሚ ስሙ ዝራክ ግን ንዓይ ግን ሓንሳብ ስምዕኒ ኢለኪ እየ። ኣብ ቅድሚ ኣምላኽ እንታይ መሲልክ? ንኣብነት ሓደ ብሞያ ዝስራሕ ስራሕ ምሽ ኣሎ፣ ተረዲኽኒ? ብሞያ ዝስራሕ ስራሕ ስሎ ሞያ ኣለክ ምሽ፣ ሕጂ ሞያ ክሰርሑ ትኽእሊ። ሞያ ተዘይልኪ ተዘይነበረክ ነቲ ስራሕ ክሰርሕ ትኽእሊ ስኺ? እዋ ኣይሰርሖን፣ ከመይ ገይረ? ፅቡቕ፣ ክነግረኪ፣ መብዛሕትኦም ኣብዚ ቲክቶክ ዝመፁ ስለምንታይ ዳውን ይኾኑ? ስለምንታይ ይበኹ? ስለምንታይ ኣብ ጭንቀት ኣትዉ? ስለምንታይ ኣብ ዘይተደለየ ደረጃ በፅሑ? ተረዲኽኒ? ኩሉ ግዜ ቲክቶክ ክትከፍቶ ከለኻ ወይ ድማ ቲክቶክ ክትጥቀም ከለኻ እንታይ ተፀባቦታት ከም ዘጋጥመካ ክርዳእካ ኣለዎ። እዚ ክትፈልጦ ኣለካ። እዚኣ ዘይትፈልጣ ተኾንካ፣ እዚኣ ዘይትርዳኣ ተኾንካ፣ ኣብ ቲክቶክ ዝበለ ይበሉ እንተ ደኣ ንዓኻ ዝኾነ ነገር ሕርኽርኽ ዝብለካ ተኾይኑ ፀገም ንሶም ዘይኮኑ ፀገም መን ኢኻ? ንስኻ ባዕልኻ ኢኻ። ምኽንያቱ ኣብ ቲክቶክ ተረዳእኪ ሓውኺ ክፅረፊ፣ ኣዴኺ፣ ኣቦኺ፣ ኣዝማድኪ ኩሎም እዚኦም እቲኦም ሕማቓት ሰባት ነዚኣ ክገብርዋ ዝኽእሉ ንዓኹም ሓንቲ ክገብርዋ ኣይኮኑን፣ ወላ ንዓኹም ክፀርፉ ማለት እዩ። ኣብዚ ግን ክትግደስሉ ይብልክን። ሓንቲ ቲክቶክ ተዋፃካ ትኽእል ተዘይተገዲስካ፣ ብሎክ ተዘይልካዮ፣ ተዘይ ገለ ዓፂኻ፣ ተዘይ ንዘድልየካ ዘየድልየካ ተዘይ መሊስካ፣ ብኦም ተሓስብ ተኾንካ ከምዚ ኢሎምኒ እንታይ ገይሮዮም እንታይ ገይሮም ትብል ተኾንካ ጌና ብሕጂ ወፀሉ ኣለኹ እዮም ማለት እዩ። ኣነ እዚኣ ኣብ ቲክቶክ ተመኮርኩላ እዚኣ ጥራይ እያ። ኣነ ኣብ ቲክቶክ ኣነ ቃል ዝኣተኹላ ሞይተ ኣብ ቲክቶክ ዳውን ከምዘይከውን ከምዘይበኪ ቲክቶክ መፅያ እዚኣ ኣብ ቲክቶክ መፅየ ተበኺ ካብኣ ንድሕራኒ ይረአኒ የለኹም ኣብ ቲክቶክ ኣነ ብፍፁም ተኣምር ማለት እዩ። እዚኣ ኣብ ቲክቶክ መፅየ እንተበኺ ወላ ብስምዒት ክዛረብ ትኽእል እያ። ስምዒት ሓዲጋ ገለ ከም ዝትብል ማለት ኣብኡ ማዋዲካ ወይ ከዓ ዳውን ኮንካ ንምንታይ ከም ዝገብሩ ኢልካ ተጨኒቅካ ነገራት ክትገብር ትሓስብ ተለካ ኣብ ቲክቶክ መፂኻ ተሳዒርካ ቲክቶክ ንምኽፋት ብኻ ተሪፍ። እዚኣ ንነግረኩም ኣለኹ። ኩሉ ግዜ ወላ ብሕጂ ትጥቀም ትኾን ወላ ብዙሕ ዓመታት ትጥቀሙ ትኾንኩም ቲክቶክ ክትግደስሉ የብልኩም። ኮመንት ዝበሉ ይበሉ። ረዲእኒ ኣለኻ? ሕጂ ኣነ ንዓኻ ግደሰልኪ ንምንታይ ከምዚ ሕጂ ኣብነት ሲ ንዓኻ እኳ ከጠቓብቐልኪ ክእል እየ። መን እዩ ከምኡ ፀሪፉ ክትብለኒ መን እዩ ክትብለኒ? ኣወል እዮም ዝፀርፉኺ ስእሊ ይብሎም እዩ። ንምንታይ ክንሕዞ ንኽእል እስከ? ኣይ ኖ ኖ፣ ኣነ ኮስ ከምኡ ይኮነን እኮ ፊል ብቐዳይ እኮ ብዙሕ ነገር ዝሰምዕ ነይረ ገለ ወላ ኣብ ታሕቲ ኮይነ ወላ ኣብ ገዛኻ ገለ ግን ደሓን እየ ክነግረካ። ኣነ ምስ ፋኒ ማለት ብቐዳማይ እያ ሓንቲ ግዜ ተኾራሪና ኣውፅኤዮ፣ እንደገና ኣትዩ ግን ተረዳዲእና ወፂና፣ ብውሽጢ ተደዋዊልና ገለ። ንዓና ዝፈልጠና ሰብ የለን ብውሽጢ እንታይና ንዕልል እንታይና ንኸውን ገለ። ግን በቃ እቲ ሰብሲ ፍርዲ ይህበካ ባዕሉ። ማንም ሰብ እኮ ኣብዚ እኮ ዝምልከቶ የለን። ሉላ ሓፍተይ ናይ ቲክቶክ ቤት ኣነ ሓንቲ ከማኽረኪ፣ ኣነ ሓንቲ ከማኽረኪ ደለ ኣነ ዘይብለኪ ፅንሓ ብፋኒ እንታይ ትውድኡ እንታይ ትሰማምዑ እዚ ንዓኹም ዝምልከት ተረዲእክኒ ሉላ ሓፍተይ። ኣነ እቲ ናይ ብዛዕባ ናይ ፋኒ ገለ መለ እዚ ፀገም ዝበሃል የብሉን። ባዕልኹም ውሽጢ ተረዳኹም ተዋደኹም ትፅኡ ተፍቅዱ ዲኹም እዚ ኣነ ፀገም ዝበሃል የብሉን። ኣነ ግን ሓንቲ ንዓኺ ክድግፈኪ ዘይክእል ብናይ ቲክቶክ ተመሪሕኺ ኣብ ልዕሊ ዝኾነ ዓይነት ነገራት ተቢልኪ እዚኣ ናትካ ጌጋ ናትካ እያ ማለት እዩ። ብናይ ቲክቶክ ከምዚ ኢሎምኒ ከምዚ ኢሎምኒ ገለ ተኾንኩ ማለት እዩ። እዚኣ ጥራይ እዚኣ እምበር ኣብ ካልእ ብዛዕባ እቲ ናይ ሓውናን ካልእን ብውሽጢ ደሓን ክንዳወል ንኽእልና ወንረዳዳእ። ኦኬ ሉላ ሓፍተይ፣ እዚኣ ናይ ቲክቶክ ግን ሓደ እያ። እዚኣ ኣብ ቲክቶክ ፅሒፎም ኮመንት ከምዚ ኢሎምኒ ገለ ግን ካልኣይ ግዜ ክሰምዓ የብሉን ወይ ቲክቶክ ተቋርፅ እያ። ችግር የብሉን ፊል ሓወይ፣ ክንረዳዳእ ኢና ናይስ። እስኺ ከዓ ኣቲ እስኺ ከዓ ደሓን በይኑ ክትረኽቢ እንትኽእሎ እስኺ ቲክቶክ ናትኪ ኣለኪ ዶ? ወይ ብውሽጢ ረኸብኒ በይንኺ ከዓ እስኺ። ዋዕ ሓቃ ትብል ኮንጮ ክትሕቐቕ። ቁሩብ መሓዛ ስልኪ ትዛረብ ኣላ። ስልኪ ትዛረብ ኣላ።